ሰላም ሰላም ኣሕዋት፣ ከመይ ትኾኑ? ኣነ እግዚኣብሔር ይመስገን ብጣዕሚ ሰላም ኣለኹ። ንስኻትኩም ድማ ከምኡ ሰላም ክትህልዉ እናተመነኹ፣ ንሎማዓንቲ ድማ ንተጠቀምቲ ኣይፎን ሓዳሽን ጽብቕትን ናይ ትግርኛ ኪቦርድ ሒዘልኩም መፅየ ኣለኹ። ንሳ ድማ ኣብ ኣፕ ስቶር ኣቲና ቃል ኪቦርድ ኢልና እንተፅሒፍና ትመፀልና እያ ማለት እዩ። እዛ ትሪእዋ ዘለኹም ኣፕሊኬሽን ንስኹም ኣውርድዋ፣ ኣነ ግን ኣውሪደያ ይጥቀመላ ስለ ዝኾንኩ ኦፐን ክብላ እየ። ምስ ወረድኩማ ብከምዚ ዓይነት ፎርም ከተምፀልኩም እያ ማለት እዩ። እዚኣ እያ እታ ኣፕሊኬሽን። ኣብዚ ሴቲንግ ብዙሕ ክትቀያየሩ ትኽእሉ ኢኹም። ንኣብነት ኣብዚ ኢንግሊሽ ቲትል ይብል ኣሎ። ንዕኡ እንድሕር ወሊዕናዮ ማለት እዩ። ንሕና ከምቲ ኩሉ ግዜ ኢንግሊሽ ንፅሕፎ ንፅሕፍ፣ ንሳ ድማ ብትግርኛ ተፅሕፈልና ማለት እዩ። ከምኡ ክትገብርዎ ትኽእሉ ኢኹም፣ ወይ ከዓ ንዓ ተጥፍዋ፣ ተጥፊኹማ ከዓ ኖርማል ተኣሽሙ ይመፀልኩም ማለት እዩ። ንኣብነት ሕጂ ኣብዚ ገለ ተፅሒፈ ያ ግዜ ገለ ማለት እዩ፣ ብገ ዝጅምር ነገራት ኩሉ ይመፀለይ ማለት እዩ። እንተዘይኮይኑ ከዓኒ ነዚኣ ተብርህዋ ትኽእሉ ኢኹም። ንሳ ተብሪህኩማ ከዓኒ ሓንቲ ኣልፋቤት ምስ ፀቐጥኩም ማለት እዩ፣ ብምሉእ ይመፀልኩም ማለት እዩ። ንኣብዚ ሕጂ ደ ተፅሒፈ ብምሉእ እቲ ዶ ዲዳ ዴዶ ዝብል ማለት እዩ፣ ኩሉ ይመፀለይ ማለት እዩ። እንድሕር ብስእልኹም ክትገብርዋ ደሊኹም ማለት እዩ፣ ከምዚ ናተይ ስእሊ ገይረሉ ዘለኹ ስእሊ ክትገብሩ እንድሕር ደሊኹም ድማ ሴቲንግ ትኣትዉ። ካብዚ ኣብዚ ኪቦርድ ዝብል እኒሄለ ትኣትዉ ማለት እዩ። ካብኡ ዝተፈላለየ ዓይነት ባክግራውንድ ኣለኩም፣ ካብዚ እውን ክትመርፁ ትኽእሉ ኢኹም። ብስእልኹም እንተደሊኹም ድማ ኣብዚ ኣቲኹም ናብቲ እንዳ ስእልኹም ክወስደኩም እዩ። እታ ዝደለኹማ ስእሊ ናትኩም ትመርፁ። ከምዚ ጌርኩም ተስተኻኽልዋ፣ ካብኡ ኦኬ ትብልዋ ማለት እዩ። ኣብዚ ከዓ እቲ ሄልሽካይት ከተስተኻኽልዎ ትኽእሉ ኢኹም፣ እዚ ብርሃን ናቱ ማለት እዩ። ኣብዚ ከዓ እቲ ኣልፋቤት ማለት እዩ ብፀሊም፣ እቲ ካልእ ከዓ ከም ትሪእዎ ዘለኹም ግራውዛም ንክኸውን ትገብርዎ ትኽእሉ ኢኹም ማለት እዩ። ከም ደስ ዝበለትኩም ኣብዚ ኣስተኻኽልዋ። ካብኡ ምስ ወዳእኹም በዚ ኣክሰፕት ትብልዋ ማለት እዩ። ኣነ ግን ገይረላ ስለ ዘለኹ ካንስል ክብላ እየ፣ ክምለስ እየ ማለት እዩ። ያ እታ ኣፕሊኬሽን ነዚኣ ትመስል ማለት እዩ። ኣሕዋት እንድሕር ፈቲኹማ ፕሊስ ከም ቀደምኩም ሼር ኮሜንት እንዳገበርኩም ውፁ። የቐኒለይ ብምክታልኩም። ቻው፣ ቤስት ሶም ኔክስት ማለት።